ሰላም፣ ከመይ ትውዕሉ ክቡራት ተኸታተልቲ ፈነወ ኤሪ ቲቪ? ንሎሚ ሰሉስ 11 ታሕሳስ ቀትሪ ዝተዳለወ ዜናዊ መሰናድኦ ሒዝናልኩም ቀሪብና ኣሎና። ንምክትታልኩም ብኽብሪ ዝዕድም ሊድያ ተኽለማርያም እየ። ብቐንዲ ነጥብታቱ ፍልም። ሃገራዊ ዋዕላ ሓለዋ ጽሬትን ተጠቃምነት ዓይኒ ምድርን ይካየድ ኣሎ። ኣብ ንኡስ ዞባ ደቡብ ደንካልያ ምርጫ ኣመሓደርቲ ከባቢታት ተኻይዱ። ኣብ ንኡስ ዞባ ፎሮ ኮሚተ ድሕነት ኣደን ህጻንን ተመስሪታ። ባይቶ ብሪጣንያ ንስምምዕ ምውጻእ ብሪጣንያ ካብ ኤውሮጳዊ ሕብረት ውሳነ ዝህበሉ ግዜ ተሰጋጊሩ። ሰልፈኛታት መንግስቲ ፈረንሳ ከም ዝወሰዶ ዝገለጾ ስጉምትታት ኣኻሊ ከም ዘይኮነ ሓቢሮም። ቻይናን ጀርመንን ኩሉ መዳያዊ ዝምድነአን ከደንፍዓ ተሰማሚዐን። ሃገራዊ ዋዕላ ሓለዋ ጽሬትን ተጠቃምነት ዓይኒ ምድርን ሎሚ 11 ታሕሳስ ጀሚሩ ኣብ ሆቴል ኣስመራ ፓላስ ይካየድ ኣሎ። ነቲ ዋዕላ ዝተኸታተለ ጋዜጠኛና ሃብቶም ፍረዝጊ ንዘዳለዎ ዜናዊ ጸብጻብ ፍርቱና ዓንዶም ከተቕርቦ እያ። ኣብዚ ንኽልተ መዓልታት ዝጸንሐ ላዕለዎት ሰበ ስልጣን መንግስትን ግንባርን፣ ወከልቲ ዞባታት ዓበይቲ ዓዲ፣ መሻርኽትን ካልኦት ዕዱማት ኣጋይሽን ዝሳተፍዎ ዘለዉ ዋዕላ፣ ዕላማታትን ትጽቢታት ውጽኢታትን ናይቲ ዋዕላ፣ መርሓ ጎደና ኤርትራ ኣብ ምውጋድ ቀልቀል ኣብ ደገ ምውጻእ፣ ምሕያል ትካላዊ ኣሰራርሓን ዞባዊ ርድኢት ኣብ ጽሬት፣ ኩልመትን ጽሬትን፣ ምኽሪ ኣብ ጽሬት፣ ከምኡውን ምውህሃድ ኮም ኣብ ኤርትራ፣ ተበግሶን ጻዕርን መንግስቲ ኤርትራ ኣብ ምውጋድ ቀልቀል ኣብ ደገ ምውጻእ፣ ተራ ኣብነታውያን ኩባንያታት ኣብ ጽሬት፣ ምልውዋጥ ተመክሮን ቆላሕታ ኣብ ሓይሊ ሕብረተሰብ ኤርትራን እወታዊ ባህርያዊ ለውጥን ኣብ ዝብሉ ዛዕባታት መግለጺታት ቀሪቡ። ሚኒስተር ጥዕና ኣሚና ኑር ሑሴን ኣብ ዘስምዓቶ መኽፈቲ ቃል፣ ብቑዕ ሓለዋ ጽሬትን ንጽህናን ምስ ውሑስ ማይ ንማሕበረ ቁጠባዊ ምዕባለ ሃገር፣ ንህንጸት ጥዑይ ሕብረተሰብ ኣገዳስን መሰረታውን ምዃኑ ብምግላጽ፣ ሓለዋ ጽሬትን ንጽህናን ቀረብ ጽሩይ ማይ ንምውሓስ ትግበሩ መደባትን፣ መጠነ ሕማማትን ሞትን ኣብ ምጉዳልን ዓይነት ናብራ ሕብረተሰብ ብሓፈሻ ናይ ቆልዑ ድማ ብፍላይ ኣብ ምምሕያሽ ዓቢ ተራ ከም ዝጻወቱ ኣረዲኣ። ጎድናዊ ጥዕና፣ ውህደት ዝተፈላለያ ጽላታትን ሽርክነት ተሳትፎ ኮምን ጽምዶ ናይዞም ኩሎም ካብ መሰረታዊ መትከላት ሚኒስትሪ ጥዕና ምዃኑ ዝገለጸት ሚኒስተር ኣሚና፣ ከም ኣካል ትግባረ ሸቶታት ዘላቒ ምዕባለ፣ ኮም ዝበርሖ ሓባራዊ ጽሬትን ካልኦት ምስ ከባብያዊ ጥዕና ዝተኣሳሰሩ መደባት ጥዕናን ንምድንፋዕ ሚኒስትሪ ጥዕና ጻዕርታቱ ከሐይል ምዃኑ ኣረጋጊጻ። ወኪል ማዕከን ህጻናት ውድብ ሕቡራት ሃገራት ኣብ ኤርትራ ሚስተር ፒየር ንጎም ብወገኑ፣ እዚ ኣጋጣሚ ኣብ ጉዳይ ጽሬት ኣገዳሲ ናይ ምብህሃል መድረኽ ምዃኑ ጠቒሱ፣ ነቲ ኣብ 2022 ኣብ ኤርትራ ቀልቀል ኣብ ደገ ምውጻእ ንምውጋድ ተወጢኑ ዘሎ ሸቶ፣ ኤርትራ ሓሳባት፣ ስትራተጂታትን ጭቡጥ ውጥን ትግባረን ብምምጻእ፣ እቲ ሸቶ ኣቐዲሙ ከም ዝውቃዕ ከም እትገብር ጽኑዕ እምነቱ ገሊጹ። ንሱ ኣስዒቡ፣ ሓለዋ ጽሬት ምስ ደረጃ መኣዛዊ ኣመጋግባን ጥዕና ህጻናትን ጥራይ ዘይኮነ ዝተኣሳሰር፣ ምስ ትምህርትን ምምሕያሽ መነባብሮ ሕብረተሰባት እውን ዝተኣሳሰር ምዃኑ ኣብሪሁ። እቲ ኣጋጣሚ፣ ተምሃሮ ብዘቕረብዎ ንኣገዳስነት ጽሬት ዝገልጽ ስነ ጥበባዊ መሰናድኦታትን መዝሙርን ደሚቑ ነይሩ። እዚ ከምዚ ኢሉ እንከሎ፣ ብ8 ታሕሳስ፣ ዋዕላ ተጠቃምነት ዓይኒ ምድሪ ምኽንያት ብምግባር፣ ኣብ መንጎ ኣብ ዞባ ማእከል ዝርከባ 10 ማእከላይ ደረጃ ኣብያተ ትምህርቲ ውድድር ሓፈሻዊ ፍልጠት ተኻይዱ። ኣብ 10 ምምሕዳራት ከባቢ ንኡስ ዞባ ደቡብ ደንካልያ ናይ ስራሕ ግዜኦም ንዘእከሉ ኣመሓደርትን ኣካየድቲ ስራሕን ንምትካእ ምርጫታት ተኻይዶም። ኣብቲ ኣጋጣሚ ኣመሓዳሪ ንኡስ ዞባ ደቡብ ደንካልያ ኣቶ ብርሃነ መዝገበ ኣብ ዘስምዖ ቃል፣ ምምሕዳር ከባቢታት ምስ ህዝቢ ብቐረባ ዝራኸቡን ተሳትፎ ህዝቢ ዝረጋገጸሎምን፣ ከምኡ እውን ብመንግስቲ ዝወጹ መምርሒታት ናብ ህዝቢ ክወርዱን ንትግባሬኡ ክሰርሑን ዝሕግዙ ካብ ኣገደስቲ ምምሕዳራዊ ቅርጽታት ምዃኖም ገሊጹ። ዕላማ እቲ ምርጫ ህዝቢ ባዕሉ ብዝመረጾም ክመሓደርን ክዳነን ምዃኑ ዝገለጸ ኣቶ ብርሃነ፣ ዝተመርጹ ኣመሓደርቲ ንዝመረጾም ህዝቢ ብትግሃት ከገልግሉ ከም ዝግባእ ኣዘኻኺሮም። ብዘይካዚ ኣብቲ ኣጋጣሚ ምርጫ ነባበርቲ 33 ዓድታት ንኡስ ዞባ ደቡብ ደንካልያ ከም ዝተኻየደ እውን ተፈሊጡ። ኣብ ንኡስ ዞባ ፎሮ ጥዕና ኣደን ህጻንን ንምውሓስ ንዝካየድ ዘሎ ጻዕርታት ዝያዳ ንምድራኽ ኮሚተ ድሕነት ኣደን ህጻንን ተመስሪታ። ዕላማ ምምስራት እታ ኮሚተ ንቕሓት ኣዴታት ኣብ ሕክምናዊ ምክትታል ቅድመ ሕርሲ ንምዕባይ ብቐጻልነት ምስራሕ፣ ንዘለዉ ብድሆታት ኣለሊኻ ብምውሃድ ኮም ፍታሕ ምንዳይ፣ ኣዴታት ኣብ ሕክምና ንኽሓርሳ ምክትታል ኮይኑ፣ ኣባላታ ድማ ዓበይቲ ዓዲ፣ ኣባላት ምምሕዳርን ወለንታውያን ኣበርከትን ከም ዝኾኑ ተሓቢሩ። ኣመሓዳሪ ንኡስ ዞባ ፎሮ ኣቶ ዑስማን ዓረፋ ኣብ ዘስምዖ ቃል፣ ሰበኽ ሳግማዊ መነባብሮ ሓደ ካብ ቀንዲ ብድሆታት ኣብ ምርግጋጽ ጥዕና ኣደን ህጻንን ከም ዝኾነ ጠቒሱ፣ እዚ ብኮሚተ ጥዕና ዓዲ ተወሲዱ ዘሎ ተበግሶ፣ ነዞም ብድሆታት ኣብ ምልላይ ብሓፈሻ፣ ኣብ ተጠቃምነት ትካላት ጥዕና ድማ ብፍላይ፣ ንቕሓት ምብራኽ ልዑል ኣበርክቶ ክገብር ትጽቢት ከም ዝግበር ኣገንዚቦም። ኣብ ሚኒስትሪ ጥዕና ሓላፊት ክንክን ጥዕና ስድራ ቤትን ኮምን ዶክተር ብርሃነ ሃይለ ብወገና ንኣበርክቶ ኮሚተ ጥዕና ዓዲ ኣብ ዞባ ሰሜናዊ ቀይሕ ባሕሪ ብሓፈሻ፣ ኣብ ኣፍዓበት ናቕፋን ጊንዳዕን ድማ ብፍላይ ብምንኣድ፣ ኣብ ንኡስ ዞባ ፎሮ ተመስሪታ ዘላ ኮሚተ ድሕነት ኣደን ህጻንን ድማ ብተመሳሳሊ ውጽኢታዊ ዕማም ከተርኢ ዘለዋ ጽኑዕ እምነት ገሊጻ። ፈጻሚ ቦርድ ፈደረሽን ኣትሌቲክስ ሃገራት ምብራቕ ኣፍሪቃ ስሩዕ ዓመታዊ ኣኼብኡ ብ9 ታሕሳስ ኣብ ኣስመራ ኣቃኒዑ። ኣብቲ ወከልቲ ሃገራዊ ፈደረሽናት ኣትሌቲክስ ኤርትራ፣ ኢትዮጵያ፣ ኬንያ፣ ኡጋንዳ፣ ሱዳን፣ ሩዋንዳን ደቡብ ሱዳንን ዝተረኽቡሉ ኣኼባ፣ ኣቦ መንበር እቲ ቦርድን ፕረዚደንት ፈደረሽን ኣትሌቲክስ ኬንያን ጀነራል ጃክሰን ትወል ኣብ ዘስምዖ ቃል፣ እቲ ኣኼባ ኣብ ዞባ ቀርኒ ኣፍሪቃ ትስፉው ናይ ሰላም ሃዋህው ኣብ ዝተበሰረሉ ኣጋጣሚ ምክያዱ ፍሉይነት ከም ዘለዎ ጠቒሱ፣ ንምዕዋት እቲ ርክብ ብኹሎም ኣካላት ስፖርት ኤርትራ ንዝተገብረ ምድላዋት ኣመስጊኑ። ኮሚሽነር ባህልን ስፖርትን ኤርትራ ኣምባሳደር ዘመደ ተኽለ ብወገኑ፣ ኤርትራ ከም ኣባል ሃገር ናይቲ ብደረጃ ዓለም ኣብ ዕቤት ውድድር ኣትሌቲክስ ልዑል ተራ ዝጻወት ዘሎ ዞባ ምዃና በቲ ሓደ፣ ንዝያዳ ዕቤትን ገስጋስን ኣትሌቲክስ እቲ ዞባ ኣገዳስነት ክህልዎ ትጽቢት ዝግበረሉ ዞባዊ ኣኼባ ከተእንግድ ምብቃዓ ድማ በቲ ካልእ ሓበን ከም ዝስምዓ ብምግላጽ፣ ተሳተፍቲ እቲ ኣኼባ ትጽቢት ማሕበረሰብ ስፖርት ኣትሌቲክስ ዝምልስ ውጽኢት ሒዞም ኣኼባኦም ክዛዝሙ ዘለዎ እምነት ልዑል ምዃኑ ገሊጹ። እቲ ፈጻሚ ቦርድ ኣብቲ ናይ ሓደ መዓልቲ ርክቡ ንውዳቤ ውድድራት እቲ ዞባ፣ ምምሕዳራውን ፋይናንሳውን መደባት፣ ምምዕባል ክኢላዊ ዓቕሚ ሰብ፣ ምዕባይ ተሳታፍነት ሃገራት እቲ ዞባ ኣብ ኣህጉራውን ዓለማውን ውድድራትን ካልእን ኣብ ዝብሉ ዛዕባታት ድሕሪ ምምይያጥ፣ ንምዕባለ ኣትሌቲክስ እቲ ዞባ ዝሕግዙ ለበዋታት ብምሕልላፍ ኣኼብኡ ዛዚሙ። ኣብ ንኡስ ዞባ ዓረዛ ኣብ ኩለን ምምሕዳራት ከባቢ ዝተኻየደ ንጥፈታት ትምህርቲ ንዓበይቲ ዕዉት ውጽኢት ከም ዘመዝገበ ተገምጊሙ። ኣብቲ ዝተኻየደ ገምጋማዊ ርክብ፣ ሓላፊ ትምህርቲ ንዓበይቲ ኣብቲ ንኡስ ዞባ መምህር ዘርኣይ ኣይነኣለም ኣብ ዝሃቦ ሓበሬታ፣ ኣብ መኣዲ ትምህርቲ ንዓበይቲ ኣብ 23 ንቑጣታት ካብ ዝተመዝገቡ 44 ደቂ ተባዕትዮ ዝርከብዎም 733 ተምሃሮ፣ እቶም 623 ትምህርቶም ብግቡእ ከም ዝወድኡ ሓቢሩ። መምህር ዘርኣይ ቀጺሉ፣ ተረኺቡ ንዘሎ ውጽኢት ብምዕቃብ፣ ኣብ ዝመጽእ ዓመተ 2019 ኣብ ዘይተበጽሓ ዓድታት ዓዲ ገብሩ፣ ደጉመሜት፣ በሁንና፣ ዓዲ ንእዲ፣ ገዛ ድንኩር፣ ዓዲ ጉንፊ፣ ዓዲ ኣድሮ፣ ደምበ ወልደርፍኤል፣ ምኩዓት፣ ኣሸንጦን እንዳ ባገሪማን ሓደስቲ ንቑጣታት ንምኽፋት ዝተወጠኑ መደባት ንምዕዋት እትከታተል ብደረጃ ዓዲ ኮማዊ ሰረት ዘለዋ ኮሚተ፣ ብደረጃ ንኡስ ዞባ ድማ ንኹለን መንግስታውያን ትካላትን ማሕበራትን እትጥርንፍ ኮሚተ ክቖማ ጸዊዑ። ሓላፊ ጨንፈር ሚኒስትሪ ትምህርቲ እቲ ንኡስ ዞባ መምህር ተስፋሂወት ወልደገርጊስ፣ መጠን ምቁራጽ ትምህርቲ ንምንካይ፣ ተጠቃምነት ኮማዊ ኣብያተ ንባብ ክዓቢ፣ ደግሲ ከየጋጥምን ዘይተማህረ ዜጋ ከይህሉን ጽፉፍ መጽናዕቲ ክካየድ፣ ኣብዚ ዕማም እዚ ድማ ውህደት ኣካላት መንግስትን ኮሚቴታትን ክሕይል ከም ዝግባእ ኣዘኻኺሩ። ንኡስ ዞባ ዓረዛ ምስ ካልኦት ንኡስ ዞባታት ደቡብ ክነጻጸር እንከሎ፣ ኣብ ዝሓሸ ደረጃ ከም ዝርከብ ዝሓበረ ሓላፊ መደብ ትምህርቲ ንዓበይቲ ዞባ ደቡብ መምህር በላይ ኑር ሑሴን፣ ንዝያዳ ሱር በተኽ ምጥፋእ መሃይምነት ግን ዕቱብ ስራሕ ከም ዘድሊ ኣነጺሩ። ኣብተን ንቑጣታት ትምህርቲ ንዓበይቲ ዘለወን ከባቢታት እውን ገና መሃይምነት ዘየጥፍኡ ከም ዘለዉ ዝሓበረ ኣመሓዳሪ እቲ ንኡስ ዞባ ኣቶ ርእሶም ክፍለማርያም፣ ጠንቂ ድኽመታት ኣለሊኻ ንምፍዋስ ዕቱብ መጽናዕትን ጎስጓሳትን ክካየድ ኣዘኻኺሩ። ተሳተፍቲ ብወገኖም፣ ራሕቂ ከባቢታት ክሕሰበሉ፣ ደግሲ ንምፍዋስ ኮማዊ ኣብያተ ንባብ ብቑዕ መጽሓፍትን ክዓጥቃን ኣብ ኩለን ከባቢታት ክሰፍሓን ብቕዓት ዘለዎም መምህራን ክምደቡ ዝብልን ካልእን ርእይቶታትን ለበዋታትን ኣቕሪቦም። ዝኸበርኩም ተዓዘብትና፣ ቀጺሉ ዝቐርብ ዜና ሃገራት ወጻኢ እዩ። ንምክትታልኩም ደጊመ ብኽብሪ እዕድም። ብቀዳመይቲ ሚኒስተር ተሬዛ ሜይ ዝምራሕ መንግስቲ ብሪጣንያ ንምውጻእ ብሪጣንያ ካብ ኤውሮጳዊ ሕብረት ንዝተበጽሐ ስምምዕ ኣመልኪቱ ባይቶ ሃገሩ ድምጹ ክህብ ኣቕሪብዎ ንዝነበረ ጠለብ ናብ ዛጊት ዘይተነጸረ ዕለት ኣሰጋጊርዎ። ባይቶ ብሪጣንያ ብ10 ታሕሳስ ኣብ ዝወዓሎ መጋባእያ ነቲ ድሕሪ ናይ ልዕሊ 18 ኣዋርሕ ጽዑቕ ዝርርብ ዝተበጽሐ ስምምዕ ሓያሎ ኣባላት ባይቶ ብምቅዋም እዮም መንግስቲ ቀዳመይቲ ሚኒስተር ተሬዛ ሜይ ነቲ ስጉምቲ ወሲዱ ዘሎ። ብሪጣንያ ነቲ ካብ ኣባላት ባይቶ ተቐባልነት ዘይተረኽበ ዘሎ ስምምዕ ንምምሕያሽ ናብ ኮሚሽን ኤውሮጳዊ ሕብረት ጻውዒት ኣቕሪቡ ምህላዉ እውን ተሓቢሩ። እንተኾነ ግን ኮሚሽን ኤውሮጳዊ ሕብረት ዳግማይ ንምውጻእ ብሪጣንያ ካብቲ ሕብረት ኣመልኪቱ ክዝቲ ድሉው ከም ዘይኮነ ይገልጽ ብምህላዉ መንግስቲ ቀዳመይቲ ሚኒስተር ተሬዛ ሜይ ከቢድ ማሕለኻ ከም ዝገጥሞ ተሓቢሩ። መንግስቲ ፈረንሳ ኣብ ቀረጽ ነዳዲ ንዝገብሮ ወሰኽ ብምቅዋም ኣብ ሰፊሕ ክፋል እታ ሃገር ንኣርባዕተ ተኸታታሊ ቀዳም ተቃውሞኦም ዘስምዑ ሰልፈኛታት ብ10 ታሕሳስ ፕሬዚደንት ኢማኑኤል ማክሮን ህዝባዊ ተቃውሞታት ንምህዳእ ብዝብል ዕላማ ክወስዶ ምዃኑ ብዝገለጾ ስጉምትታት ኣኻሊ ከም ዘይኮነ ብምምልካት ዘካይድዎ ዘለዉ ተቃውሞ ከም ዝቕጽልዎ ሓቢሮም። ፕሬዚደንት ማክሮን ንትሑት ኣታዊ ዘለዎ ዜጋታት እታ ሃገር ወሰኽ ደሞዝ ከም ዝገብር ብምንጻር ዝተሓተ ዓቐን ወርሓዊ ደሞዝ ዝወስዱ ዜጋታት እታ ሃገር ካብ ምጅማር 2019 ኣትሒዙ ደሞዞም ብ100 ዩሮ ክዛይድ ምዃኑ ገሊጹ። ብዘይካዚ ፕሬዚደንት ማክሮን ትሕቲ 2000 ዩሮ መልዕሎ ዝኸፍሎም ካብ 2019 ኣብ ክፍሊት ግብሪ መንግስቲ ልዑል ምጉዳል ከም ዝገብር ሓቢሩ። ኣብ ዝሓለፈ ሰሙን መንግስቲ ፈረንሳ ምስ ወከልቲ ሰልፈኛታት ድሕሪ ዘካየድዎ ርክብ ነቲ ህዝባዊ ናዕቢ ኣለዓዒሉ ዘሎ ውጥን ምውሳኽ ቀረጽ ነዳዲ ንሽዱሽተ ኣዋርሕ ክውንዘፍ ምውሳኑ ይዝከር። ቻይናን ጀርመንን ዲፕሎማስያውን ቁጠባውን ዝምድነአን ከደንፍዓ ተሰማሚዐን። ኣብ ቻይና ናይ ሓሙሽተ መዓልታት ምብጻሕ ስራሕ ዝፈጸመ ፕሬዚደንት ጀርመን ፍራንክ ቫልተር ስቲንመር ብ10 ታሕሳስ ምስ ፕሬዚደንት ቻይና ሺ ጂንፒንግ ተራኺቡ ቁጠባዊ ዝምድና ብሓፈሻ ንግዳዊ ድማ ብፍላይ ንምምዕባል ዘተኮረ ስምምዓት ከም ዝኸተመ ተገሊጹ። ብዘይካዚ እቶም መራሕቲ ሃገራቶም ኣብ ምግታእ ክሊማዊ ለውጢ ክተሓጋገዛ ምዃነን ብምጥቃስ ንትግባረ እቲ ኣብ 2015 ኣብ ከተማ ፓሪስ ዝተበጽሐ ስምምዕ ክሊማ ንምቅልጣፍ ከም ዝሰርሑ ሓቢሮም። ፕሬዚደንት ጀርመን ፍራንክ ቫልተር ስቲንመር ምስ ካልኦት ሰበ ስልጣን ቻይና ተራኺቡ ኣብ ሓያሎ ጉዳያት ከም ዝተዘራረበ እውን ተገሊጹ። ፍልስጤማዊ ዕጡቕ ብ10 ታሕሳስ ኣብ ምዕራባዊ ገማግም ብዝኸፈቶ ተኹሲ ሽዱሽተ እስራኤላውያን ድሕሪ ምቑሳሎም ኣብቲ ከባቢ ዝጸንሐ ጸጥታዊ ወጥሪ መሊሱ ከም ዝገደደ ተሓቢሩ። ወተሃደራት እስራኤል ናይ መልሰ ግብሪ ስጉምቲ ከም ዝወስዱ ይሕብሩ ብምህላዎም ሰብኣውን ጸጥታውን ክሳራታት ክስዕብ ከም ዝኽእል ናይ ቀረባ ተዓዘብቲ ስግኣቶም ይገልጹ። ኣብ ምዕራባዊ ገማግም ኣብ ዝሓለፈ ወርሒ መጋቢት ብዝተጀመረን ዝቕጽል ዘሎን ናዕብን ግጭትን ኣስታት 300 ሰባት ከም እተቐትሉ ዘመልክቱ ጸብጻባት እቲ ግጭት ናብ ውግእ ከየምርሕ ይሰግኡ። መንግስቲ ግብጺ ኣብ ሃገሩ ሓደ ካብ ቀዳሞት ቀተልቲ ሕማማት ኮይኑ ከም ዘሎ ንዝገለጾ ሕማም ወይቦ ንምቁጽጻር ሰፊሕ ዘመተ ከም ዝጀመረ ሓቢሩ። እዚ ብዓለማዊ ባንክ ዝተመወለ ዘመተ ንዜጋታት ነጻ መርመራ ደም ብምግባር ቅልጡፍ ፍወሳ ዝህብ ምዃኑ ሰብ መዚ ጥዕና ግብጺ ገሊጾም ኣለዉ። ዛጊት ኣብ ሓያሎ ከተማታት እታ ሃገር ተኻይዱ ብዘሎ ወፍሪ 11.5 ሚልዮን ሰባት ከም ዝተመርመሩ ዘመልክቱ ጸብጻባት 5 ሚእታዊት ካብኣቶም በቲ ሕማም ተታሒዞም ከም ዝጸንሑ ተፈሊጦም። ኣብዚ ክሳብ ወርሒ ሚያዝያ 2019 ዝቕጽል ዘመተ ብውሕዱ 50 ሚልዮን ሰባት ክምርመሩ ትጽቢት ከም ዝግበር ተገሊጹ። ኣብ ግብጺ ዓመታዊ ኣስታት 40,000 ሰባት ብሕማም ወይቦ ከም ዝሞቱ ተፈሊጡ። ናይ መወዳእታ ዜና። መንግስቲ ህንዲ ንቤት ጽሕፈት ፕሬዚደንት ወሲኽካ ኣብ መብዛሕትኡ መንግስታዊ ቤት ጽሕፈታት ንዝንቀሳቐሳ ዝነበራን ኣህባይ ካብ ቁጽጽር ወጻኢ ብምብዝሐን ንምስጓገን ዝዓለመ ዘመተ ከካይድ ከም ዝጀመረ ተሓቢሩ። ኣብ ቤት ጽሕፈት ፕሬዚደንት እታ ሃገር ጥራይ ኣስታት 5,000 ኣህባይ ከም ዝርከባ ዝገለጹ ጸብጻባት፣ ሚኒስተራትን ሓያሎ ላዕለዎት ሰብ መዝን ንምስጓገን ስጉምቲ ክወስዱ ክጠልቡ ምጽንሖም ይገልጹ። እተን ኣህባይ ብመሳኹቲ ብምእታው ኣገዳሲ ወረቓቕቲ ከም ዘበላሽዋን ንብረት ከም ዘዕንዋን ዝገልጹ ጸብጻባት፣ ባይቶ ህንዲ ኣብ ቀረባ እዋን ዜጋታት ካብ ኣህባይ ክጥንቀቑ ዝመክር መግለጺ ከውጽእ ከም ዝገደዶ ተሓቢሩ። ኣብ ህንዲ ንኣህባይ ብምምጋብ ከም ቅዱስ ተግባር ከም ዝውሰድ ዝሕብሩ ጸብጻባት፣ እዚ ድማ ቁጽሪ ኣብ ከተማታት እታ ሃገር ዝርከባ ኣህባይ ክዛይድ ከም ዝገበሮ ይገልጹ። መንግስቲ ህንዲ ኣብ ምስጓግ ኣህባይ ካብ ቤት ጽሕፈት መንግስቲ ዝነጥፉ ሓያሎ ክኢላታት እኳ እንተቖጸረ፣ ዛጊት ክዕወት ከም ዘይከኣለ ዘሎ እዩ ዝሕበር። ኣብ ኒው ደልሂ ጥራይ ክሳብ 500,000 ዝኣኽላ ኣህባይ ከም ዝርከባ ዝሕብሩ ተጣበቕቲ መሰል እንስሳታት ህንዲ፣ ዜጋታት ንጽድቂ ክብሉ ነተን ኣህባይ መግቢ ካብ ምቕራብ ክቑጠቡ ይጽውዑ ኣለዉ። ነዚ ሰዓት ዝተዳለወ ዜናዊ መሰናድኦና ኣብዚ ተዛዚሙ ኣሎ። ብሩኽ መዓልቲ።